ሓንቲ ጓል 5 ዓመት ህፃን ብግዴታ ካውባ ተፈልያ ተኣሲራ ነበረት። ጓል 18 ዓመት ኮይና ክትፍታሕ ከላ ግን ስድራ ቤታ ጠፊኦም ፀንሕዋ። ኣቦኣ ዝገደፈላ እንኮ ነገር ሓደ ጥንታዊ ናይ ዕንጨይቲ ሳጡን ጥራይ እዩ ነይሩ። ኣብ ውሽጡ ግን ዘይተጸበየቶ ነገር ረኸበት። ናይ $50 ሚልዮን ቼክ፣ 49 ሚእታዊ ናይ ሓደ ዓብዪ ኩባንያ ብርኪ፣ ከምኡውን ኣቦኣ ብኢድ ዝጸሓፈ ደብዳቤ። ኣብቲ ደብዳቤ ስድራ ቤቶም ብሰንኪ ጥልመት ከመይ ኢሎም ከም ዝዓኑ ዝገልጽ ሓቂ ሰፊሩ ነበረ። ምስቲ ደብዳቤ ድማ ናይ ኣቦኣን ናይ ሓደ ጉጅለ ሰባትን ሓበራዊ ስእሊ ተተሓሒዙ ነበረ። ኣቦኣ እቶም ኣብቲ ስእሊ ዘለዉ ሰባት ነቲ ውድቀቶም ተሓተቲ ምዃኖም ገለጸ። ይኹን እምበር እቲ ርህሩህ ኣቦ ጓሉ ንኹሎም ይቕሬታ ጌራ ንብር ህይወት ክትነብር ተስፋ ከም ዝገብር ጸሓፈላ። እታ ጓል ግን እቶም ኣብ ስእሊ ዘለዉ ገጻት እናጠመተት ኣብ ውሽጣ ናይ በቀል እሳት ነደደ። ሕነኽ ክትፈዲ ድማ ወሰነት። ድሕሪ 6 ኣዋርሕ ሽማ ናብ ኤምሊ ድሕሪ ምቕያራ ኣብታ ሃብታማ ጥራሕ ዝነብሩሉ ከባቢ ዝርከብ ናይ ቁልዕነት ተዘክሮታት ዝመልኦ ናይ ገምገም ባሕሪ ቪላ ተኸረየት። እታ ሕጂ ዋና እቲ ቪላ ዘላ ሊድያ ሓንቲ ካብቶም ነቦኣ ዝጠለሹ ሰባት እያ ነይራ። ኤምሊ ብስቱር ንሊድያ እናሰዓበታ ናብ ሓደ ሆቴል ከደት። ኣብኡ ድማ ብሃንደበት ኮንራድ ግራይስ ክመጽእ ረኣየቶ። እዚ ፍጻመ እዚ ሓደ ሓሳብ ኣምጸላ። ከመሰላፊት መሲላ ናብ ክፍሎም ሰሊኻ ኣተወት እሞ ንሳቶም ተዘናጊኦም ከለዉ ኣብ ናይ ኮንራድ ሾርባ መርዚ ወስኸትሉ። ሒደት ደቓይቕ ጸኒሑ ንሱ ብናይ ልቢ መጥቃዕቲ ወደቐ። ኣምቡላንስ ናብ ሆስፒታል ክወስዶ ከሎ ሊድያ ብራዕደብቲ ማዕጾዶ በለት። ኤምሊ ካብ ርሑቕ ብህድኣት እናተዓዘበት ቀረበት እሞ ውይ ኣምላኸይ እዚ ሰብኣይ ክድዩ ሓገዝ ትደልዩ ዶ በለታ። ሊድያ ብድንጋጸ ገበንን ተዋሒጣ ገጻ ኣልጊሳ ሃደመት። ቪክቶርያ ሰበይቲ ኮንራድ ናብቲ ሆስፒታል ነጸት። ሰብኣያ ብናይ ምግቢ መርዚ ጥራይ ከም ዝተጎድአ ፈለጠት። ንሱ ግን ፓሎ ክጻወት ከም ዝኸደ እዩ ናይ ጊርዋ ዝነበረ። ሕጂ ግን ናይ ሆቴል ፒጃማ ተኸዲኑ ጸንሓ። እታ ሓቂ ሽዑ ንሽዑ ተገለጸላ። ሓዘቶ እሞ ከምዚ ዓይነት ነገር ደጊምካ ከይትገብር ኢላ ኣጠንቀቐቶ። ጸኒሑ ኣብ ሓደ ናይ ግብሪ ሰናይ ጨረታ ኤምሊ ብሓገዝ ሓደ ዓርካ ክትኣቱ ከኣለት እሞ ኮነ ኢላ ናብ ቪክቶርያ ቀረበት። ቪክቶርያ ነታ ጥብቕቲ ዓርካ ሊድያ ኣላለየታ። ኤምሊ ፍሽኽ ኢላ ትማለ ኣብ ሆቴል ተራኺብና ነርና፣ ሰብኣይኪ ዳሓን ምዃኑ ተስፋ ገብር በለታ። ቪክቶርያ ሽዑ ንሽዑ እተብ ገጽ ሊድያ ዝነበረ ጭንቀት ኣስተውዐለትሉ እሞ እንታይ ከም ዝተፈጠረ ተገንዘበት። ብቁጣዕ ተላዒላ ናይቲ ሊድያ ዝሃበታ ክብሪ ስእሊ መለሰትላ እሞ ሰብ ጸጥታ ካብቲ መርከብ ከውፅኡ ኣዘዘት። ካብታ ቅጽበት እያ ጀሚሩ እቲ ን10 ዓመታት ዝጸንሐ ዕርክነትን ኣብ ዘብቅዐ። እቲ ዝቕጽል ዕላማ ኤምሊ ዳንኤል እንኮ ወዲ ቪክቶርያ ነበረ። ብመሰረት እቲ ናይ ቀደም ናይ ፍርዲ መዝገብ ቪክቶርያ እተቦኣ ኣዝዩ ዘፍቅራ ሰበይቲ ነይራ። ንሳ እያ ድማ ቀዳመይቲ ሓሶት ምስክርነት ዝሃበትሉ። ኤምሊ ግን ሓደ ሰብ መንነታ ድሮ ከም ዘቃልዖ ኣይፈለጠትን ነይራ። በታ ምሸት እትያ ሓደ ሰብኣይ ናብ ገዛ ሰሊኹ ኣተወ። ንሳ ድማ ሽዑ ንሽዑ መጥቃዕቲ ፈጸመትሉ። ንሱ ስመይ ኖላን እዩ ምስ በላ ጥራይ ዶ በለት። እቲ ካብ ቤት ማእሰርቲ ዝወፀተሉ መዓልቲ ዝተቐበላ ቀጢን ሰብኣይ ምዃኑ ዘከረት። ኤምሊ ንኖላ እንታይ ኢኻ ትደሊ ኢላ ሓተተቶ። ንሱ ድማ ክሕግዘኪ እየ ዝደሊ፣ ብዘይ ሓገዘይ እዚ ክትገብርዮ ትኽእልን ኢኺ በላ። ኖላን ወሲኹ ሓገዘይ እንተኣብይኺ ግን ካብ ኩሎም ንላዕሊ ጸላኢኺ ክኾነኪ ይኽእል እየ ኢሉ ኣጠንቀቓ። ናብ ዳንኤል ንምቕራብ ኤምሊ ፖሎ ክትጻወት ከሎ ክትሪዮ ኸደት። ኣብቲ ቪክቶርያ ዘዳለወቶ ግጥም ንቤል ናይ ነፍሲሄር ኣቦኣ ናይ ቀደም ዓርኪ ረኸበቶ። ድሕሪ 10 ዓመት ስለ ዝኾነ ንሱ ኣየለለያን። ኤምሊ ነቲ ዕድል ተጠቂማ ዝርርብ ጀመለት። ቤል ድማ ንጽባሒቱ ንምግቢ ዓደማ። ንሱ ምስ ከደ ኤምሊ ስሙ ብስቕታ መዝገበት። ንሱ ሓደ ካብቶም ንኣቦኣ ዝጠልሙ ቀንዲ ሰባት ነበረ። ቀደም ኣቦኣን ቤልን ከም ኣሕዋት እዮም ነይሮም። ግን ኸ ኣብቲ ዝደለየሉ ግዜ ቤል ገጹ ኣዞረሉ። ኣቦኣ ብጣዕሳን ስቃይን ዝሞተሉ ምክንያት ሕጂ ንጹር እዩ። ንጽባሒቱ ኤምሊ ናብ ናይ ቤል ኩባንያ ኸደት። ከም ወፍሪ ክትገብር ዝደለየት ሃብታም ተመሲላ ድማ እምነቷ ጥረየት። ቤል በቲ ቪክቶርያ ዝነገረቶ ወረ ተደፋፍዩ ብዛዕባ ትርፊ ኩባንዩ እናተጃሃረ ወፍሪ ክትገብር ጸቕጢ ይገብረላ ነበረ። ኤምሊ ግን ጠንቀቕቲ ብምዃና ኣበየቶ። ኣብታ ቅጽበት እትያ እቲ ናይ ገምገም ባሕሪ ቪላ ብኻሊእ ሰብ ከም ዝተዓደገ ፈለጠት። መን ከም ዝገበሮ ድማ ጠርጠረት። ኤምሊ ንኖላን ኣብ መኪንኡ ረኸበቶ። ሒደት ምስ ተዘራረቡ ንሱ ነቲ ገዛ ዓዲጉ ንዓ ከም ዘሕለፈላ ኣመነ። እዚ ግን ኤምሊ ብዛዕባ ናይ ሓቂ ዕላማ ኖላን ዝያዳ ከጥርጥር ገበራ። ልክዕ ሽዑ ሓንቲ ፌራሪ መኪና ኣብ ጥቕኦም ደው በለት። ኤምሊ ብቕልጡፍ ንኖላን ሓቆፈቱ። እቲ ካብ መኪና ዝወረደ ሰብ ቤል ነበረ። ንዓኣቶም ቀንጠበ ኣቢሉ ረኣዮም እሞ ቀጥታ ናብ ቤት ምግቢ ኣተወ።